መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልዉ ተስፋ ይገብር። ሕጂ ከዓኒ እቲ በብዓይነቱ ኣገባብ ክገልጸልኩም ይደሊ ማለት እዩ። ከመይ ጌርካ እቲ Steuererklärung ትገብሮ፣ tax declaration። እዚ እንታይ ማለት እዩ? ማለትስኒ ወይ ዲጂታል ክትገብሮ ትኽእል ኢኻ፣ ብወረቐት ክትገብሮ ትኽእል ኢኻ። ንኣብነት ኤልስታ ፕሮግራም ዝበሃል ኣሎ፣ እሱ ናይ መንግስቲ እዩ። ቅድሚኡ ግን ሬጅስትሬሽን የድልየካ እዩ ኣብቲ ኦንላይን ማለት እዩ። ድሕሪኡ ደብዳቤ ክሰዱልካ እዮም፣ ፓስወርድ ማለት ኣይደንቲፋይ ክገብሩኻ መታን ብደንቢ። ስለዚ ሎሚ ክትገብሮ እንድሕር ደሊኻ ሽዑ ሽዑ ክትገብሮ ኣይትኽእልን ኢኻ፣ እቲኣ ደብዳቤ ክትጽበያ ኣለካ ማለት እዩ። ግን ኣነ ያ ብውልቀይ ንኻልእ ሰብ ክሕግዞ ኢለ ቅድሚ ሕጂ ፈቲነዮ ኣለኹ። እዚ ኤልስታ ፕሮግራም ብዙሕ ክስታይ ኣይኮነን፣ ቁሩብ ኮምፕሊኬትድ ረኺበዮ ኣነ ንባዕለይ። ሓቂ ሓይሽ ይከኣል እዩ፣ ግን ብዙሕ ክስታይ ካብ እሱ ከማን እቲ ኣፕሊኬሽን ዘሎ፣ በብዓይነቱ ኣፕሊኬሽን ዘሎ እሱ ይሓይሽ ማለት እዩ። ወይ ድማኒ ብወረቐት ከዓኒ ክትገብሮ ትኽእል ኢኻ። ግን ኣብ ገሊኡ ከባቢ ከማን ንኣብነት ናይ 2018 ነቲ ወረቐት እንድሕር ደሊኻ እቲ ፎርሙላ ዳርጋ ኣይትረኽቦን ኢኻ። ንሳቶም ከማን ብጠቕላላ እቲ ወረቐት ንመጻኢ ግዜ ክቕንስዎ እዮም ዝደልዩ። ኩሉ ዲጂታላይዝ፣ ብዲጂታል ክኸይድ እዮም ዝደልዩ፣ መታን ንዕኦም ከማን ክቕልጥፍ። ከምኡ ድማ ወይ ንውሱናት ሰባት ጥራይ ከፍቅዱ እዮም ንመጻኢ ማለት እዩ። ከም በዓል እዚኦም ኣብ ጥሮታ ዝኣተዉ ሰባት፣ ዓበይቲ ሰባት፣ ብኮምፒውተር ገለ ዘይክእሉ፣ ንኸምኦም ጥራይ ንመጻኢ ከምኡ መደብ እዩ ዘሎ ማለት እዩ። ኣብ እግሪ መገደይ ጥራይ ክነግረኩም ይደሊ ማለት እዩ። እቲ ወረቐት ንመጻኢ እንዳወጎደለ እዩ ዝመጽእ። ንሳቶም ኣይደልይዎን እዮም ብሓጺሩ። ኣፕሊኬሽን ከዓኒ ከምቲ ትፈልጥዎ ትኾኑ ኢኹም፣ በብዓይነቱ ኣሎ። ቪዞ ዝበሃል ኣሎ፣ ታክስ ፊክስ ዝበሃል ኣሎ፣ በብዓይነቱ ኣሎ። ታክስ ቡት ኣሎ። እሱ ከዓኒ እቲ ንዓኻ ትፈልጦ፣ ድሮ ትፈልጦ ወይ ድሮ ረጂስተርድ ዝኾንካ ወይ ድማ ተመክሮ ዘለካ ማለት እዩ። እሱ እዩ ዝበለጸ። ኣብ ኢንተርኔት ብቐሊሉ ክትረኽብዎ ትኽእሉ ኢኹም ወይ ኣብቲ ኣፕል ስቶር ማለት እዩ። ወይ ድማኒ ታክስ ኮንሳልተንትስ፣ ሽቶያበራተር ማለት እዩ። ብዛዕባ ከምኡታት ዘማኽሩኻ ሰባት ኣለዉ፣ ኦፊስ ኣሎ ማለት እዩ። ካልእ መወዳእታ ክብለኩም ዝደሊ ከዓኒ እዚኣ ሎንሽቶየርሂልፈቨራይን፣ ብዙሓት ካባኹም ከማን ትፈልጥዎም ትኾኑ ኢኹም። ሕጂ ኣብዚ መጻኢ እንታይ ክገብር እየ ኣነ በብሓደ ክገልጸልኩም ክፍትን እየ። ኣየናይ ከም ዝሓይሽ፣ ወይ ድማ ኢንዲቪድዋሊ ዝኾነ ሰብ ስኒ ባዕሉ እንዲ ክውስኖ ዘለዎ። ኖርማል እዚ ይሓይሽ ንኹሉ ሰብ ክብል ኣይክእልን እየ ኣነ፣ ግን ብጠቕላላ ኣየናይ መገዲ እንተ ተጠቒምና እዩ ዝበለጸ ብናተይ ርእይቶ እየ ክነግረኩም ማለት እዩ። ንስኻትኩም ከዓኒ ብዙሓት ካባኹም ርግጸኛ እየ ተመክሮ ይህልወኩም ይኸውን እዩ። ድሮ ናይ ክንደይ ዓመታት ከማን ሽቶየርኣርክሌሩንግ ጌርኩም ትኾኑ ብዙሓት ካባኹም። ስለዚ ሓድሽ ኣይከውን እዩ ከማን፣ ግን ሓንሳብ ጥራይ ክገልጸልኩም ደልየ ኣለኹ ማለት እዩ። ከመይ፣ ኣየናይ መገዲ ከም ዝቐለለ ከም ዝረኽቦ ኣነ ማለት እዩ። ብጠቕላላ ናይ ጀርመን ሕግታት እዚ ናይ ሽቶያን፣ ቀረጽ፣ ከም ኮምፕሊኬትድ እዩ ዝፍለጥ፣ ኣብ ኤውሮጳ ድዩ ወይ ብጠቕላላ ኮምፕሊኬትድ እዩ ዝበሃል። ዓመት ዓመት ቅያራት ኣሎ፣ ይቕየር እዩ። ማለት ኩሉ ግዜ ከማን ክትፈልጦስኒ ከም ውልቂ ሰብ፣ ከም ኖርማል ሰብ ካልእ ትሰርሕ ቀሊል ኣይኮነን። ምስኡ መዓልታዊ እንድሕር ዘይትሰርሕ ኮይንካ፣ ስለዚ እቲ ፎርሙላ ከማን እንድሕር ኣስተብሂልኩም፣ እንድሕር ተመክሮ ኣለኩም፣ ካብ ዓመት ናብ ዓመት እቲ ፎርሙላ ይቕየር እዩ። እቲኦም ብኣፕሊኬሽን ትገብርዎ እኳ ኣይተስተብህሉሉን ትኾኑ እንታይ ከም ዝተቐየረ፣ ግን ንሳቶም ከማን እቲ ኣፕሊኬሽን ካብ ዓመት ናብ ዓመት ክቕይርዎ ኣለዎም። ምስቲ ሕጊ ክኸይድ ኣለዎ ኖ፣ ፕሮግራሚንግ ገይሮም ክቕይርዎ ኣለዎ ማለት እዩ። ስለዚ ብናተይ ርእይቶ፣ ብጠቕላላ ዝበለጸ ብሕልፊ እንድሕር መጀመርያ ግዜ ትገብሮ ኮይንካ፣ ተመክሮ ፈጺሙ ዘይብልካ ኮይኑ ወይ ድማ ቅድሚ ሕጂ እንዳተጠራጠርካ እንድሕር ትገብሮ ኔርካ፣ ያ ርግጸኛ ከይንኮንካ ግን ከምኡ ይኸውን ኢልካ ጥራይ እንድሕር ትመልኦ ኔርካ፣ ዝበለጸ ሓደ ግዜ ወይ ሽቶያበራተር ወይ እዚ ሎንሽቶየርሂልፈቨራይን። ምሕታት ዝበለጸ እየ ዝብሎ። እቲ ኩሉ ሕቶታት ዘለካ ክትሓቶ ኣብኡ ሽዕኡ ከመይ እንድሕር ኢልኩም ካብ ሰብ ናብ ሰብ ስኒ እቲ ኬስ ይቀያየር እዩ። ኩሉ ስኒ ሓደ ኣይኮነን። ገሊኦም ናይ ቆለውዕ ኪንደርጋርተን ይኸፍሉሎም እዮም፣ ክልቲኦም ይሰርሑ እዮም፣ ገሊኦም ሓደ ጥራይ ዝሰርሕ። ስለዚስ ብጠቕላላ ኩሉ ክትገልጾ ከማን ስኒ ቀሊል ኣይኮነን። ካልእ ሕቶታት ዝኾነ እንድሕር ኣለኩም ናትኩም ናይ ውልቅኹም ከማን ነቲ ሽቶያበራተር ድዩ ወይ ነቲ ሎንሽቶያሂልፈቨራይን ክትሓቱ ዝቐለለ ይመስለኒ ማለት እዩ። ድማ እቲኦም ሽቶያበራተር ኦኬ ብጠቕላላ ክብር ዝበሉ እዮም፣ ግን ገሊኦም ኣለዉ ከማን እቲ መጀመርያ ግዜ እንድሕር ከም ፓውሻል ኢልካ እቲኣ ቀዳመይቲ ክትሰማማዕ ትኽእል ኢኻ ብሓደ ውሱን ዋጋ ክገብሩልካ። እቲ ናትካ ሽቶያኤርክሌሩንግ ማለት እዩ። ኖርማል ብናይ ሕጊ ዓይኒ እንድሕር ርኢናዮ ከምዚ ታቤል ኣለዎም፣ ታቡላ ኣለዎም። እቲ ናቶም ዝኽፈሎም ዘሎ ማለት እዩ ፍሉጥ እዩ ብሕጊ። ግን ምስኦም ክትሰማማዕ ትኽእል ኢኻ ኦፊሻሊ ማለት እዩ። እንድሕር ኦኬ ደሓን ንስኻ ብዙሕ እቶት የብልካን ወይ ናትካስ ቀሊል እዩ ሽቶያኤርክሌሩንግ ናትካ ብክንድዚ ክገብረልካ እየ ክብሉኻስ ናቶም መሰል እዩ። እቲኦም ሎንሽቶያሂልፈቨራይን ሶቪዞ ከማን ክቡራት ኣይኮኑን። ሕጂ በብሓደ እቲ ናቱ ክስታይ ስለምንታይ ዝበለጸ መገዲ ከም ዝኾነ ክገልጸልኩም ክፍትን እየ። ብጠቕላላ ክንብሎ ንኽእል ሎንሽቶያሂልፈቨራይን እዚኦም ማሕበር ማለት እዮም። ሽቶያበራተርን ሓደ ኣይኮኑን፣ ማዕረ ኣይኮኑን። ብኸምኡ እዮም ከማን እቲኦም ሽቶያበራተር ዝኸበሩ፣ እቲኦም ዘማኽሩኻ ማለት እዮም። ነናበይኑ ሊቸንሳ ነናቶም እዩ ዘለዎም። እቲኦም ሽቶያበራተር ዝያዳ ንትካላት ወይ ኮምፕሊኬትድ ኬስስ ዝኾነ እዮም ዝሰርሑ ዝያዳ። ብኸምኡ እዩ ከዓ እቲ ዋጋ ናቶም ዝኸበረ። እቲኦም ሎንሽቶያሂልፈቨራይን ከዓኒ እዚኦም ማሕበር ዝብለኩም ዘለኹ ንኖርማል ሰራሕተኛ ቀሊል ክስታይ ዘለዎ፣ ቀሊል እንታይ ዝበሃል ሽቶያኤርክሌሩንግ ዘለዎ ኮምፕሊኬትድ ዘይኮነ ንዕኦም እዮም ዝሰርሑ ማለት እዩ። ስለዚ ስለምንታይ ግን ከምኡ ኢለኩም፣ እዚኦም ሎንሽቶያሂልፈቨራይን ኣብ ኩሉ ንኣሽቱ ከተማታት እንድሕር ኮይኑ ወይ ከምዚ ገጠር እንድሕር ኮይኑ ኣይትረኽቦምን ኢኻ። ብኸምኡ እየ ሽቶያበራተር ኢለኩም ኣብዚ ቪድዮ ሕጂ ማለት እዩ። እቲኦም ኣብ ገጠር ትቕመጡ ወይ ርሑቕ ካብ ከተማ ትቕመጡ ንሽቶያበራተር ብሓደ ፓውሻልፕራይስ ማለት ንሓደ ዝተሰማማዕኹምሉ ዋጋ ክገብሩልኩም ድዩ ክትሓትዎ ትኽእሉ ኢኹም ማለት እዩ። ናቱ ውሳነ ከዓኒ እዩ። እሱ ከዓኒ ኖርማል ክስታይ ሓሳብ ይህበኩም ማለት እዩ። እሱ ከማን ኣብቲ ናትኩም ሽቶያን ክተመዝግብዎ ትኽእሉ ኢኹም። ኣብቲ ሽቶያኤርክሌሩንግ እሱ ባዕሉ እሱ ከማን ከረድኣኩም እዩ። ናይ ሎንሽቶያሂልፈቨራይን ከዓኒ ከምኡ ናይቲኦም ማሕበር ዝኾነ ዝኸፈልኩሞም ኣብቲ ናትኩም ሽቶያኤርክሌሩንግ ከም ሓሳብ ክጽብጸብ ይኽእል እዩ ማለት እዩ። ሕጂ ብኸምኡ ብዚ ክቕጽል ከለኹ ናይ ሎንሽቶያሂልፈቨራይን ጥራይ እየ ክዛረብ። ማለት ክትሓውሶም ከማን ኣይትኽእልን ኢኻ። ነናቶም ክስታይ ኣለዎም፣ ብቕዓት ኣለዎም፣ ግን ሓደ ከምዘይኮነስ ከረዳእኩም ይደሊ ማለት እዩ ብሓጺሩ። ብጠቕላላ ክንብል ዝኽእል እንድሕር ሰብ ኣማኺርካ ብዝያዳ ካብ ኢንተርኔት ወይ ከምዚ ካብ ዩቲዩብ ጥራይ እንተዘይኮነ ዝያዳ እቲ ናትካ ሕቶ ነናትና ኬስ ስለ ዘለና ክትሓተሉ ትኽእል፣ ዝያዳ ከዓኒ ሓበሬታ ክትረክብ ትኽእል ማለት እዩ። ብቑዕ ሓበሬታ ምስቲ ናትካ ኬስ ዝኸይድ፣ ከምኡ ከዓኒ ዝያዳ ገንዘብ ክምለሰካ ይኽእል ማለት እዩ። ዝያዳ ከማኽረካ ይኽእል እዩ። ከምኡ ከዓኒ እቲ ኣገዳሲ ዝብሎ ኣነ ከዓ ካብ ኩሉ ንኣብነት ክመልሱልካ ከለዉ ልክዕ ክትፈልጦ ኣይትኽእልን ኢኻ። ልክዕ ድዮም መሊሶምለይ፣ እኹል ድዮም መሊሶምለይ፣ ወይ ዝያዳ ድዩ ዝግብኣኒ፣ ወይ ድማ ጎደሎ እንድሕር መሊሶምልካ ስኒ ከመይ ጌርካ ኢኻ ክትካትዖም? ከቢድ እዩ ኖ። ኖ ኖ፣ ንሕናስ ክንድዚ ጥራይ ኢና ንመልሰልካ እንድሕር ኢሎምኻስ እቲ ዝሃቡኻ ጥራይ ኢኻ ክትቅበል ትኽእል። ወርሒ ግዜ ኣለካ፣ ኩሉ ግዜ እቲኣ ደብዳቤ ክትመጻካ ኮላ ኖ ኖ፣ እዚስ ኣይቅበሎን እየ፣ ብከምዚ ከምዚ ምኽንያት ክትብሎም ይግብኣካ እዩ። ወርሒ ሙሉእ ግዜ ኣለካ። ግን እንድሕር ልክዕ ዘይትፈልጦ ኮይንካ እቲ ሕግታት ባዕልኻ ክትገብሮስ ክብድ ዝበለ ኮይኑ እዩ ዝረኣየኒ። ብኸምኡ ከማን ጽቡቕ እዩ፣ ንሳቶም ክሕግዙኻ ይኽእሉ እዮም። ንሳቶም ከዓ ዝያዳ ክፍትሽዎ ይኽእሉ እዮም። ኣጉዲሎምልካ ድዮም ወይ ድማ ብልክዕ ድዮም ሂቦምኻ? ብጠቕላላ ክንብሎ ንኽእል ከማን እንድሕር ብሓደ ሎንሽቶየርሂልፈቨራይን ጌርካዮ፣ ብዙሕ ከማን ማለት ይፍትሽዎ እንድዮም ኩሉ፣ ግን ከም ልክዕ ዝኾነ እዮም ክስታይ ዝገብርዎ እቲኦም መንግስቲ ማለት እዩ። ምሻለካ ከም ዝያዳ እምነት ኣለዎም ማለት እዩ። ስለ ሓደ ኤክስፐርት ዝሰርሖ ብዙሕ ኣይመራመሩን እዮም፣ ጎደሎ እዮም ዝመራመሩ ብጠቕላላ ክንብሎ ንኽእል። እሱ ከማን ጽቡቕ ይብሎ ኣነ ማለት እዩ። እቲኣ ሓንቲ ጽብቕቲ ነጥቢ ወይ ዓባይ ነጥቢ ዝሪኣ ከዓ ኣነ እንታይ እያ፣ ንኣብነት ብሕልፊ እዚኦም 2018 ክሳብ ሕጂ ዘይገበርኩሞ ማለት እዩ፣ ንዓኹም ከዓኒ ኣገዳሲ ዝብል ናብኦም ምኽያድ፣ ኣብ ሓፂር ግዜ ቆፀራ እንድሕር ረኺብኩም ማለት እዩ። እምበር ክሳብ ፅባሕ ናይ ምሸት ጥራይ እንድዩ፣ እንድሕር ተኻኢሉ ማለት እዩ። እንድሕር ዘይረኸብኩም ብኣፕሊኬሽን፣ ዝኾነ ኣፕሊኬሽን ክትገብርዎ ከማን ጽቡቕ እዩ። ካብ ከይገበርኩሞ ትተርፉ፣ ናይ ግድን እቲኣ ሽቶየርኤርክሌሩንግ ክሳብ ጽባሕ፣ ክሳብ ፍርቂ ለይቲ ብኦንላይን ድያ ትበጽሖም ወይ ብቲ ሽቶየርበራተር ድያ ትበጽሖም፣ ብዝኾነ መገዲ ወይ ኣብ ደብዳቤ እቲኹም ዲኹም ብወረቐት ዲኹም ተብጽሕዎ ናብኡ፣ ኣገዳሲ እዩ። ክሳብ ሽዑኡ ኣብቲ ናቶም ናብ ውስጣ ክርከብ ማለት እዩ። ናይ ምሸት ከማን ክተብጽሕዎ ትኽእሉ ኢኹም ብዘይ ጸገም። እቲኣ መዓልቲ እቲኣ ጥራይ ትኹን፣ ክሳብ ጽባሕ ጥራይ ትኹን። ባዕልኻ እንድሕር ጌርካዮ ብኣፕሊኬሽን ወርሒ ግዜ ኣለካ ዝኾነ ነገር ክትዕሪ ወይ ድማ ድሓር ከማን ገለ ወረቐት እባ ዘኪረ ኣለኹ ዝጎደለ እዚኣ ከዓ እባ ተቐበሉ ንክትብሎም ስኒ ወርሒ ግዜ ኣለካ። እንድሕር ተኻኢሉ ግን ብቕልጡፍ እንድሕር ጌርካዮ ብርከ፣ ያ ዝበለጸ ከምኡ እዩ። ድሮ ስለ ደንጊና ዘለና 2018 ቅድሚ 4 ዓመት እዩ። እንድሕር በቲ ሎንሽቶየርሂልፈቨራይን ወይ ሽቶየርቢሮ ጌርካዮ ከዓኒ፣ ዝያዳ ግዜ ኣለዎም ንሳቶም ማለት እዩ። ኣጸቢቑ ዝያዳ ግዜ ኣለዎም፣ ብሓጺሩ። እዚ ናተይ ሽቶየርበራተር ንኣብነት፣ ክሳብ ወርሒ 8 ኢልኒ ኣሎ። ሓቲተዮ ነይረ ከማን ብርከ፣ ኣብ ናይ ሎንሽቶየርሂልፈ ግን ጎደሎ ክኸውን ይኽእል እዩ፣ ኣይፈልጥን እየ። ስለዚ ብሓጺሩ ግን ዝያዳ ግዜ ከም ዘለዎም ይፈልጥ እየ ብጠቕላላ። ንዓኻ ንውልቅኻ ከዓ ወርሒ ግዜ ኣለካ። ብዝኾነ መገዲ እቲኣ ወረቐት ጥራይ ክትበጽሖም ኣለዋ። እንድሕር ገለ ጌጋታት ኣሎ ወይ ጎደሎ ኮይኑ ጸገም የብሉን። እዚኣ ክትቐስኑ ከማን እቲኦም ክሳብ ሕጂ ዘይገበርኩሞ እዚኣ ክሕብረኩም ይፈቱ ማለት እዩ። ብጠቕላላ ከዓኒ እንድሕር ክስታይ ናብኦም ከይድካ ከዓኒ እቲ ጽቡቕ ዝኾነ ከዓ እንታይ እዩ፣ ከምዚ ቸክሊስት ይህቡኻ፣ እንታይ እንታይ ወረቓቕቲ እዩ ዘድልየካ፣ ሕቶታት ናትካ ይምልሱልካ፣ እስኻ ከዓኒ ድላይካ ክትሓቶም ትኽእል ተቐራሪብካ እንድሕር ከይድካ ማለት እዩ። ስለዚ ስኒ እቲ ሓበሬታታት ስኒ ጽፉፍ እዩ። ንመጻኢ ከማን ክጠቕመካ ክእል እዩ። ብኡ ከዓኒ፣ ቀሲንካ፣ ከይተጠራጠርካ፣ ትውድኦ ማለት እዩ። ኩሉ፣ ተስተኻኽሎ፣ ትቀራርቦ ማለት እዩ። ከምኡ ጌርካ ከዓኒ ንመጻኢ ዓመታት ካብኡ ተማሂርካ፣ ሓደ ግዜ ጥራይ እየ ዝደልዮ እሞኒ ድሕሪ ሕጂ ባዕለይ ክገብሮ እየ ክትብል ትኽእል ኢኻ ማለት እዩ። እቲኦም ማሕበር ኖርማል ከምዚ ማሕበር እንዲ ወርሒ ዓመት ዓመት ኢኻ ትኸፍል ውሱን ዋጋ፣ እቲ ዋጋ ክነግረኩም እየ ደሓን፣ ኣብዚ መጻኢ ማለት እዩ። ስለዚ ስኒ ኣብቲ ማሕበር እንድሕር ኣቲኻ፣ ንኣብነት ሎሚ ዓመት እንድሕር ኣቲኻ ናይ ግድን እቲኣ ትመጽእ ዘላ ዓመት ከማን ክትከፍል ኣለካ። ካብ 2025 ኢኻ ክትወጽእ ትኽእል። ከምኡ እዩ እቲ ሕጊ ናቶም። እዚኣ ክሕብረኩም ይፈቱ። ስለምንታይ ደኣኒ ብኻይ ፈሊጠ 2 ዓመት ክኸፍል ምስኦም ክተርፍ ከም ዘለኒ ከይትብሉ፣ ብጠቕላላ እዚኣ ክነግረኩም ይደሊ። ግን፣ ገሊኦም ኣለዉ ከዓኒ ምስኦም ተሰማሚዕኻ ነጻ ኮይንካ ኣነ ሓቂ ሓይሽ፣ ቁሩብ ይፈልጦ እየ፣ ግን፣ ብዝያዳ ሓደ ግዜ ጥራይ እዮም ብኣኹም ክገብሮ ዝደሊ። ይከኣል ድዩ ኢልካ ብሓደ ዋጋ ክትገብሩለይ ዶ ትኽእሉ ኢልካ ነጻ ኮይንካ ክትሓቶም ትኽእል ኢኻ። እወ ክብሉኻ ድዮም ኣይብሉኻን፣ እዚ ኣነ ክብሎ ይክእልኒ፣ ግን፣ ኣብዚ ዘለዉ ሓደ ኦፊስ ኣሎ ይፈልጥ እየ ከም ዘፍቅደልካ። ግን፣ ብጠቕላላ ግን ንሳቶም ኣብቲ ማሕበር ክትኣቱ እዮም ዝደልዩ ማለት እዩ። ናቶም ዓሚል ቀጻሊ ክትከውን እዮም ዝደልዩ። ሓደ ግዜ ወይ ክልተ ግዜ መጺኻ ጥራይ ክትከይድ ኣይደልን እዮም፣ ግን፣ ንክትፈልጦ እዚ ጥራይ ማለት እዩ። ኣብዚ ታሕቲ ሓደ ሊንክ ክሓድገልኩም እንዴ፣ ኣብኡ ሽዑ እቲ ናቶም ዋጋ ክትርእይዎ ትኽእሉ ኢኹም። እቲ ዋጋ ናቶም ደሓን እዩ፣ ክቡር ኣይኮነን እንድሕር ሓሲበሉ ከማን። ብርከ በቲ ኣፕሊኬሽን ከማን ከባቢ 35 ድዩ ወይ ቁሩብ ዝያዳ ወይ ጎደሎ ትኸፍል ኢኻ። ብጥርሑ ኣይኮነን እቲ ኣፕሊኬሽን ከማን እንድሕር ተጠቒምካሉ። ስለዚ ስኒ እቲ ዲፈረንስ ኢና ክንሪኦ ዘለና። ንኣብነት ከም ሓሳብ ክነግረኩም ኣብዚ ዘሎ ክሳብ 20,000 እንድሕር ትእቱ ኮይንካ 89 ኢኻ ትኸፍል። ክሳብ 25,000 እንድሕር ትእቱ ኮይንካ 99፣ ኩሉ ልዕሊ 25 ዝኾነ ከዓ ዝያዳ ኢኻ ትኸፍል። ከምኡ ታቤለ ክሓድገልኩም እዩ ኣብቲ ታሕቲ ማለት እዩ። ንስኻትኩም ሽዑ ዝያዳ ባዕልኹም ክትውስኑ ክትክእሉ መታን። ኣብ መወዳእታ ከዓኒ ሳልሰይቲ ወዳ መወዳእታ ሓንቲ ካልእ መገዲ ክነግረኩም ዝደሊ ኣላ ከዓኒ ሽቶያ ኤክስፕሬስ ዝበሃሉ ኣለዉ። እሳቶም ከዓኒ ያ ናይ ክልቲኦም ዝገብሩ ማለት ብኣፕሊኬሽን ኢኻ ቅድም ትገብሮ ወይ ብኣፕሊኬሽን ጥራይ ትሰደሎም ነቲኦም መንግስቲ ወይ ድማኒ ካልእ ሽቶያ በራታ የድልየኒ እዩ ኢልካ ሽቶያ በራታ ሽዕኡ የማኽረካ ማለት እዩ። እሱ ከማን ከም ካልእ መገዲ ክነግረኩም ይደሊ፣ ክሕብረኩም ጥራይ ይደሊ። ምናልባት ኣብ መጻኢ ብዛዕባኦም ከማን መሊሰ ካልእ ፕሮግራም ከቕርበልኩም ይኸውን እዩ፣ ክርእዮ እየ እሞኒ። እንድሕር ናይ ሕጂ ንዓይ ስለምንታይ ናይ ግድን ሎሚ ክገብሮ ደልየ እዚ ኩሉ፣ ነቲኦም ሰባት ቀንዲ 2018 ዘይወድእዎ ንዕኦም መበራበሪ ወይ መተባብዒ ክኾኖም ኢለ እየ። ጽቡቕ ነይሩ እንተዝገብርዎ ማለት እዩ። ፐርከ ያ ቀሊል ክስታይ ኣይኮነን ነው፣ ገንዘብ ኣይኮነን ክመልሱልካ ዝኽእሉ። እንድሕር 500 ጥራይ ከማን ኮይኑ ስኒ ይጠቅም እዩ ማለት እየ። ድማ ከዓ ይግባኣካ እዩ፣ መሰልካ እዩ። ወላ ሓደ ክስታይ ዘጸግም ኣይኮነን። ስለዚ በዚ መገዲ እዚ ነቲኦም ዘይገበርዎ መሊሰ ከተባብዖም ይደሊ። እንድሕር መወዳእታ ከዓ ብሓንቲ ክብላ ዝደሊ እንታያ፣ ኣብ ሓንሳ ሓንሳ እንታይ ኣሎ ከዓኒ ከም ገለ ዕዳ እንድሕር ኣብ መንግስቲ ኣለካ፣ እዚኣ ከዓ ብኣገዳሲት፣ ብጠቕላላ ኣብዚኣ ክነግረኩም ጥራይ ይደሊ። እቲ ዕዳ ዝኾነ እንድሕር ኣለካ፣ ንኣብነት ናይ ቆለውዕ ዘይኸፈልካዮ ድዩ ወይ ዝኾነ ነገር ዕዳ እንድሕር ኣለካ፣ እቲ ገንዘብ ከማን ከትርፍዎ ይኽእሉ እዮም፣ ይፍቀደሎም እዩ። ግን ይጽሕፉልካ እዮም፣ ክንድዚ ክንድዚ ክትወሃብ ይግባኣካ ነይሩ፣ ግን ኣትሪፍናዮ፣ ምሳና ክንድዚ ዕዳ ኣለካ። በርከት እቲ መንግስትስ መንግስቲ እዩ፣ እቲ ዕዳ ከዓ ምስ መንግስቲ እዩ ዘለካ። ግን ዝጠፍእ ገንዘብ ከማን ኣይኮነን። በርክ እንድሕር ዕዳ ኣለካ ስኒ ምኽፋልካስ ኣይተርፈካን እዩ። ሓገዝ ከማን ይኾነካ ማለት እዩ፣ መሸፈኒ እቲ ዕዳ ዘሎ። ግን ማለትስ እቲ ገንዘብ እንድሕር ተጸቢኻዮ ጸኒሕካ ደስ ስለ ዘይብል መሊሰ ኣብዚኣ ክገልጻ ይደሊ ማለት እዩ። ያ ዝኾነ ሕቶ እንድሕር ኣለኩም ኣብ ታሕቲ ክትጽሕፉለይ ትኽእሉ ኢኹም። ኣብ መጻኢ ከዓኒ ዝያዳ እቲ ክስታይ በብዓይነቱ ኮስት፣ ወጻኢ ከመይ ጌርካ ወይ ኣይናይ ኣይናይ ወጻኢ እዩ ዝፍቀደልና ኢለ ኣስፊሐ ክገልጾ እየ ማለት እዩ። ዝኾነ ሕቶ እንድሕር ኣለኩም ኣብ ታሕቲ ጸሓፉለይ ማለት እዩ። ክሳብ መጻኢ ቪድዮ ንራኸበሉ ማለት እዩ። ብሩኽ መዓልቲ።